تعنا بالله خميس أنحو كبرات تملكتنا كاب تلفزيون دمسيانة تقرأي على توزينا أنهم عصوب بعد سرايت والكملاخ إساس أفوركي كاب مريت تقرأي بزي وعال حدر تتراريقون خوات سينيت أمريكا بملو دمسي وسينم بتوساقي سينيت أمريكا أب تقرأي استفتهم قفعتات بملؤهم بنتان علم لخوان أكال نخط ساريو التحساسي باللهم تلفزيون سينين أبزو قداي زوارو تبصاب كمز السعب كقرب لكم يوم بعد سراويت والكملاخ إساس أفوركي أب تقرأي معليا زي بلوم قفعتات أب العلم فتصامم حزد مام كاب قبر تسناي تكالات نهزب تقرأي زمت حاجز ناب تتكمتي كيبت صح النخل كالأيو يبل تلفزيون CNN مبقر نزي أب تقرأي زسكح قفعتاتي فتصم زلو عصوب بعد سراويت والكملاخ إساس أفوركي يوم بزي وعال حدر تسراريقو كاب تقرأي نخوات سنيت أمريكا وسينو زلوم بزي كازيم ريزولوشن ويدما وسان حساب تسعان شوعتن بزي يمانات نتي سراويت إساياس زفت أمم قفعتات بترات كونين وزلوم بتوسخي اتي وسان حساب آب تقراي زتفتسمو كلهم قفعتات تحسات سبقاوي مسلاتن تقعتاتن بناتان عالم لخاون أكال نختصاريو بمتحسساب نزي إمام منيستر قدات وطاي أمريكا أنتوني بلينكن تخطاتيلوم نخفتسمون قابنياتات دما تحتاتي مخانوم نخرقاقتون أزيزو ومزلوم كمون سنيت أمريكا أبلعلي اتوم تحسات سبقاوي مسلات زفتسمو أكالات تبوق سقمتين خواسد كمز عززم تساب CNN يملكت فاشستي أبي أحمدن والكملاخي إساس أفوركن كمتي زاتو وقال اسو بعداو سراويت والكملاخي إساس أفوركي زاقيد كاب تقراي كمزي وطن ازدمام بأبالات سنيت أمريكا جنزابة كمز تتحازلون CNN حبيرو لهم نزي ادمام اتوم أبالات سنيت حزي أبلعلي اتوم قفعتات زفتسمو أكالات تبوت سقمتي كوسد زدليو زلوي بالاتسابساب منقستات إثيوبيان إرتران سراويت إرترا كاب تقراي نموت زاتو قال أي تكبرن زي بتلفزيون CNN أبك ادمي كاميرا رئينا يولنا زبلو لعلواي توكالي ريبابليكان بارتي كوميتي قدات وصاي سنيت أمريكا زخونم مايكل ماكول من محدار بايدن حزي سقمتي بموساد نتي قفعنياتات نكحتتو زقبرنا يوت ألب بتقبار كمسكر اللوم إلو ملوم كاب مربب حبريتا كونغرس أمريكا زي ترخبت أبصعب كم زملكتو دمام اتي بحاموس مشات بملوء دمتي سنيت زي صدق أوستان حساب فاشستي أبي أحمد أب ملوء تقراي قلقالوت بانكي سلكي إنترنتن إلكتريكن نخجمر أغنزيبو لهم كم أون تتصابقوتات تتقو نخبلو منقستي فاشستي أبي أحمد دما مس حوحات نكل عزب أب مأسرتي زركبو أبالات حوحات مسلوم نكحلوم أب إثيوبيا كلهم ودبات بوليتيكا زساتفلو هاقراوي زررب نخقبرن أب أبيات مأسرت زركبو كلهم أسرات بوليتيكا دمام نكفتحون ريزوليشن تسعان شوعاتن تسوي لهم سينيت أمريكا حزب منقستن تقراي أبتم زحلفو شوعات أوارح أنصار ورار فاشيشت أبيين ملافنتون حيلتات زكاير وزلو دبلوماسيا وقالسي زي دقف وسانة بمولد دمسي أحليف اللهم أبزي زوريا زي تواددت أبصابون كمز السعب كقرب لكم يوم سنة أمريكا حزب منقستن تقراي أبتم زحلف شوعات أوارح أنصار فاشيشت ورار حيلتات يكاير وزنبرو دبلوماسيا وقالسي زي دقف وسانة بمولد دمسي أصدقهم دبلومات يوهانس أبرها اتزحلف وسانة أبتم زحلف أوارح إن تقربهم زنبرنا نتبتات زملسن دبلوماسيا وقالسنا عوت زقبرانيه يبلوم سنة ريزولوشن تسعان شوعات تنزبهال اتي دياسبورانا بدقزلو كومينيتي از ريزولوشن زو سانة حساب زنخ حلف بزوح سعرتات غيريو تسعرون بخنتو ترفن اتناي أمريكا ناي حقي موساني بيت مخرز بحال بمولو دمتي زوح جيزة زي تلمدايو ناي ديمقراط سوون ناي ريبابليكان سوون كلهم بمولو دمتي زحلفوا وسانيو زو سانة زتحدى عبيز قبرو زي مالتيو تحسو سينو زلو وسانة اتوسانة كم تغلو المتوع غيرو زغمطو اتحدى كوينات تطو يبال زبل صاوعيتيو أفتي وسانة حسابتي وزلو سبعة مسلات مزخينات استتحيزو زجهاسو زلو سبعة مسلات بمولهم فتوكو بلولهم زبل اتخالي صاوعيتيو اتسالساي صاوعي تقريبو وزلو
ኣብ ትግራይ ሓገዝ ዘድልዮ ብርክት ዝበለ ህዝቢ ኣሎ ኣብ ዝቐረባ ግዜ ከም ዝወፀ መረዳእታ ከም ትፈልጥዮ ናብ 5.2 ሚልዮን ዝኣክል ህዝቢ ብፁዕ ዝኾነ ሓገዝ ዘድልዮ ህዝቢ ኣሎ ነዚ ህዝቢ እዚ ዘይተገደበ እኹል ዝኾነ ሓገዝ ክበፅሕ ክኽእል ኣሎ ዝብል እቲ ሓደ እዩ ምስ ተታሒዙ ኣብ ትግራይ ከም ትፈልጥዎ መግለጽ ዘይብሎም ማዕለያ ዘይብሎም ወንጀላት ግፍዕታት ተፈጺሞም ኣለዉ ኣብ ልዕሊ ህዝብና ኣብ ልዕሊ ሲቪል ትግራዋይ እዞም ግፍዕታት እዚኣቶም ብዘይ ሸራዊ ዓለም ለኸ ዝኾነ ኣካል ክጻረዩ ክኽእሉ ኣለዎም ዝብል ጻውዒት ኣሎ ምስ ተታሒዙ ከምቲ ኩሉ ግዜ ንብሎ ዘለና ኣብ ትግራይ ምናልባት እውን ዝኸፍአ ዝበሃል ወንጀል ዝፍጽም ዘሎ ተጸዊዑ ዝኣተወ ናይ ኤርትራ ሓይሊ ኣሎ እቲ ሓይሊ ንሱ ብዘይወዓል ሕደር ክወፅእ ክኽእል ኣለዎ ዝብል እዩ እዚኣተን ተንጠቕልል ዝበላ ጻውዒት ናይ ዝሓዝ ወፅያ ዘላ ውሳነ ሓሳብ ካብ ሰኔት ኣሜሪካ እዚኣ ዝሓዘት እያ ማለት እዩ እዞም ነጥብታት ዝሓዙ ብሙሉእ ድምፂ ዘጽደቐ ውሳነ ሰኔት ኣሜሪካ እቲ ብመንግስትን ህዝብን ትግራይን ብተደጋጋሚ ዝለዓል ዝነበረ ተዛቲኻ ፖለቲካዊ ጸገማት ናይ ምፍታሕ መስርሕ ዝድግፍ ጉጅለ ኣብይ ኣብቶም ካልኦት ክልላት ኢትዮጵያ ዝገበሮ ብጉልበት ናይ ምግባጥ ኣካይዳ ዝኹንን ከም ዝኾነን ሕዚ እውን እሱራት ፖለቲካ ክፍትሑ ከም ዘለዎም ዘገድድ ውሳነ እዩ ኣብ ኢትዮጵያ ብርክት ዝበለ ናይ ፖለቲካ እሱር ኣሎ ናይ ፖለቲካ እሱር ኣብ ፖለቲካ ዝነጥፍ ዝነበረ ኣብ ሚድያ ዝነጥፍ ዝነበረ ኣብ ካልእ ስራሕቲ ዝነበረ ግን ምስ ፖለቲካ ተታሒዙ ዝተኣሰረ ብርክት ዝበለ ሰብ ስለ ዘሎ እዚ እሱር እዚ ብዘይወዓል ሕደር ክፍታሕ ኣለዎ ዝብል ዓብይ መልእኽቲ ነቕሚጡሎ ማለት እዩ ዝወፅኡ ዘሎ ናይ ውሳነ ሓሳብ ኣድመፅቲ ተኸታተልቲ እውን ከም ዝዝክርዎ 2018 ተሓድሽ ምሕደራ ናብ ኢትዮጵያ ክመፅእ እንተሎ ንምሕያሽ ክገብር እዩ ሪፎርም ክገብር እዩ ተባሂሉ እዩ ነይሩ ግን ዝገደደ ካብቲ ዝነበረ ዝገደደ ዋላ ሓንቲ ትኹን ተቃውሞቲ ዘሎ ምሕደራ ሕዚ ዘሎ ሰብ እንድሕር ኮይኑ ናብ ቤት ማእሰርቲ እዩ ዝኣቱ እዚ ተቐባልነት የብሉን እዩ ዝብል ዘሎ ዝሕዚ ወፅኡ ዘሎ ውሳነ ሓሳብ ማለት እዩ ካልእ ከም ዓብይ መልእኽቲ ገይሮም ይጥዎ ዘሎ ንኩሉ ዝሓቆፈ ናይ ፖለቲካዊ ዝርርብ መድረኽ ክፍጠር ክኽእል ኣለዎ ዝብል እዩ እዚ ውሳነ ሓሳብ እዚ ሒዝዎ ዘሎ ንሕና ካብ ቀደም ጀሚርና ንዛረቦ ነርና መሪሕነት ትግራይ ህዝቢ ትግራይ ንኩሉ ዝሓቆፈ እንተዘይኮይኑ ብተናፀል ዝግበር ምዝርራብ ኣካይዳ ለውጢ ክህልዎ ይኽእል እንብሎ ዝነበርና ጻውዒት እውን ኣብዚ ተሓዊሱሎ ማለት እዩ እቶም ዝሓለፉ ውሳነታት ንፋሽሽቲ ኣብይ ዕርቃኑ ዘውፅኡ ንሕቶታት ቃልሲ ህዝብን መንግስትን ትግራይ ዝመለሱን ኩናትን ምጥሓስ ሰብኣዊ መሰልን ጠጠው ክብል ሰብኣዊ ሓገዝ ብዘይ ምንም ቅድመ ኩነት ናብ መላእ ትግራይ ክባጻሕ ዘይሻራዊ መጻረይ ሳልሳይ ወገን ኣትዩ ከጻሪ ገበነኛታት ኩናት ናብ ዓለም ሕጊ ንክቐርቡ ዘገድድ እዩ خبر وزبانا ورجع زي سكالو دموغي تاريخ نوض دموغي وحبرنا لحسس بزلولو حالواتنا دحننتنا بقلص امن فلسفنا بيطوى بحالي من قد انتقلت عنا صغروا ببلحات نصغروا بعقلي ناب خالوت زيناتات بالنسجاجرم ኣብ ትግራይ ሕሱም ጥሜት ከም ዝተኸሰተ ትካል ተራድኦ ኣሜሪካ ንዓለም ለኸ ልምዓት USAID ኣፍሊጦም ኣማሓዳሪ ትካል ተራድኦ ኣሜሪካ ንዓለም ለኸ ልምዓት ሰማንታ ፓወር ከም ዝበሎም ኣብዚ ሕዚ እዋን ኣብ ትግራይ ብሰንኪ ኩናት ደረጃ 5 ተባሂሉ ዝጽዋዕ ሕሱም ጥሜት ተኸሲቱሎም USAID ብዝገበሮ መጽናዕቲ እቲ ናይ መወዳእታ ብርክ ጥሜት ዝበሃል ደረጃ 5 ከም ዝተኸሰተን ልዕሊ 5 ሚልዮን ሰባት ድማ ህጹጽ ሓገዝ ምግቢ ከም ዘድልዮምን እተን ኣማሓዳሪት ገሊጸን ድሕረቲ ኣብ 1977 ዓመተ ምህረት ተኸሲቱ ዝነበረ ክፉእ ሓደጋ ጥሜት ኣብ ትግራይ ካልእ ተመሳሳሊ ጸገም ኣጋጢሙ ከም ዘይፈልጥ ተመራማሪ ግርጭትን ሰላምን ዝኾኑ ፕሮፌሰር ጀቲቭ ትሮምቭ ኣፍሊጦም ህዝቢ ትግራይ ኣብቶም ዝሓለፉ 30 ዓመታት ብዘሳለጦ ኩሉ መዳያዊ ስራሕቲ ልምዓትን ብኹይናት ዝባደመ ዓዱ ንምሕዋይ ብዘካየዶ ሰፊሕ ወፍሪ ምሕዋይ ተፈጥሮን ንጥሜት ነበረ ገይርዎ ከም ዝነበረ ይፍለጥ እዩ እዚ ከምዚሉና ሃለዋ ኣማሓዳሪ ትካል ተራድኦ ኣሜሪካ ንዓለም ለኸ ልምዓት ሰማንታ ፓወር ምስ ምክትል ዋና ጸሓፍን መተሓባበሪ ህጹጽ ሓገዝን ውድብ ሕቡራት ሃገራት ማርክ ሎኩክ ኣብ ትግራይ ብዛዕባ ዘሎ ሓደጋ ጥሜትን ቅልውላው ሰብኣዊ መሰላትን ተዘራሪበን
ክልቲኦም ሰበስልጣን ኣብ ትግራይ ተጻቦታት ጠጠው ንኸብሉን ብዘይ ተገደበ ተበጻሕነት ሰብኣዊ ሓገዝ ንክህሉን ከም ዝተዛተዩ ወታደራት ፋሽስት አብይ አሕመድ ውልቀ መላኺ ኢሳያስ አፈወርቅን ኣብ ስራሕቲ ሰብኣዊ ሓገዝ ዝፈጥርዎ ዘለዉ ጸገም ከም ዘሻቀሎምን ከም ዝገለጹን USAID ዝዘርግሖ መግለጺ ፕሬስ ይሕብረሎም። ወታደራት ፋሽስት አብይ አሕመድ ኣብዝቀነ ናብ ቀጽሪ ሪፈራል ሆስፒታል ቅድስት ማርያም አክሱም ብምእታው ነተሐከምቲ ብምብስባስን ብምንግልታዕን ፋሽስት አብይ አሕመድ ኣብ ልዕሊ ህዝቢ ትግራይ ይፍጽሞ ዘሎ ግፍዒ ብደረጃ ዓለም ዘቃልዐ መነወሪ ተግባር ኮይኑሎም ቴሌቪዥን CNN ኣብዚ ዙርያ ዘዋረዶ ጸብጻብ ድማ ከም ዝስዕብ ዳሲስና ያለና saved are dying. Every patient you see here, the old, the young. CNN ኣብዛ ሓለፈ ሰሙን ኣብ ዘቕረቦ ጸብጻብ ባዕዳዊ ሰራዊት ውልቀ መላኺ ኢሳያስ ኣብ ትግራይ ሰብኣዊ ሓገዝ ጽጉማት ከይበጽሕ ይኽልክል ምህላው ንዓለም ኣቃሊሑ እዩ። እቲ ሓሳዊ ፋሽስታዊ ስርዓት ዓብይ ይወፁ ኣለዉ ዝበሎም ባዕዳዊ ወረርቲ ሰራዊት ውልቀ መላኺ ኢሳያስ እውን ኣብ ልዕሊ ህዝቢ ትግራይ ማዕለያ ዘይብሉ ግፍዒ ይፍጽሙ ምህላዎም ዓለም ዘፍለጠሉ ጸብጻብ እዩ ነይሩ። ኣብቲ ጸብጻብ ሆስፒታላት ትግራይ በቶም ወረርቲ ሓይልታት ዝቆሰሉ ንጹሃን ተጋሩ ከም ዝተመልኣውን ሓቢሩ እዩ። ብፍላይ ድማ ኣብ ሪፈራል ሆስፒታል ኣክሱም ተረኺቡ ኣቦታት ኣደታት ህፃናት ከይቀረዩ በቶም ኣራዊት ሰራዊት በብመዓልቱ ገዳይ ይኾኑ ከም ዘለዉ እውን ምጽብጻቡ ይዝከር። CNN ኣክሱም ለቂቁ እንትወጽእ ግን ሰራዊት ፋሽስት አብይ ነቲ ሆስፒታል ሙሉእ ንሙሉእ ኸቢቦም እዮም። በዚ ምኽንያት ድማ ድሕንነት ናይቶም ቁስላትን ዶክተራትን ሆስፒታል አክሱም እናደወልኩ ይከታተል ነይረ ትብል ወሬት ጋዜጠኛ CNN ኒዕማ አልባገር እቲ ዝፈራሕዎ ግን ኣይቀረየን ትብል ብርክት ዝበሉ ሰራዊት ፋሽስት አብይን ውልቀ መላኺ ኢሳያስን ናብቲ ሆስፒታል ብብዝሓት ኣትዮም ምስ ሙሉእ ዕጥቆም እዮም ኣትዮም ምስ ኣተው ድማ ንሓኻይምን ሕሙማትን ነጋፊዖሞም قرشنا عندكم نتودع وقعنا نعنا الموت أمي صلنا CNN ቃል ምሕትት ዝሃቡን ምስሊ ሃገረ ኢትዮጵያ ዘበላሸውን ሰባት እንመን እዮም ብምባል ሰብኣዊ ክብሮም ብዝነክእ መንገዲ ሓቲቶሞም ትብል ከም ዕድል ኮይኑ ግን በዓል ሞያ ዓለም ለኸ ደው ኣልቦ ሓኻይም MSF ኣብቲ ሆስፒታል ነይሮም ንሳቶም እውን እቶም ወረርቲ ሓይልታት ኣብቲ ሆስፒታል ቁስለኛታት ከም ዘጋፍዑውን ኣረጋጊጾምለ እዮም ትብል እቶም ወጻእተኛታት ሓኻይም ድሕንነት ተሓከምቶም ንምሕላው ካብቲ ሆስፒታል ኣይንወፅእን ኢና ኢሎም እዮም መብዛሕትኦም ተሓከምቲ በቶም ኣራዊት ሰራዊት ዝበጽሖም ግፍዒ ብምስጋዕ ካብቲ ሆስፒታል ለቂቆም ወፂኦም እዮም ምንቅስቓስ ዘይኽእሉን ከቢድ መቁሰልቲ ዘጋጠሞም ንጹሃን ተጋሩ ጥራሕ እዮም ኣብቲ ሆስፒታል ዝቐረዩ ንሳቶም ግን ርእሶም ኣይድነኑን ንCNN ቃለ ምሕትት መሃቦም እውን ኣየጠዓሶምን ዘለናሉ ዝኸፍአ ኩነታት ዓለም ክፈልጦ ኣለዎ ድሕሪ ሕዚ እውን ቃለ ምሕትት ንምሃብ ድልዋት ኢና ምናልባት ዓለም እንተሓገዘና ዋላ እኳ እንተነንጎየ ንህዝቢ ትግራይ ነቲ ቦረርቲ ሓይልታት መስካሕክሕ ግፍዒ ዝፍጸሙ ዘሎ ህዝብና ኣለኹልኩም እንተበለና ብምባል ድምፅና ክንህብ ሕዚ እውን ድልዋት ኢና ኢሎም Unless we are detained, we're not giving them the camera. ድፍረት ዝተመልኦ ጸብጻብ CNN መንግስቲ ኣሜሪካ ንመራሕቲ ኢትዮጵያን ኤርትራን ክኾንኑ መንቀል ምኽንያት ኮይኑ እዩ እቲ ቀንዲ ሕቶ ግን መምሕዳር ባይደን ካብ መጠንቀቕ ተሓሊፉ እንታይ ዓይነት ስጉምቲ ክወስድ ይኽእል ዝብል እዩ መጠንቀቕታ ዋሽንግተን ኣዲስ ኣበባን ኣስመራን በፂሑ እዩ ፋሽስት አብይ ብኣሜሪካን ሕብረት ኣውሮፓን ዝበፅሑ ዘሎ ጸቕጢ ሕማም ርእሲ ኮይኑ ይርከብ እቲ ካሕዳም መራሒ ኣብዚ ሰሙን እዚ ብዝገበሮ መደረ ንኣሜሪካን መሻርክታን ታሪክ የሌላቸው ጎረምሶች ታሪክ ዘይብሎም አጓብዝ ይልዎም እዩ ኩለ መድያው ስዕረ ዝተጎልበበት አዲስ አበባ ትሕዞን ትጭብጦን ጠፊዋ ይርከብ ኣብ መሬት በቲ ጅግና ምክልኻል ሓይልታት ትግራይ መሬት ረመጽ ዝኾነቶ ጸላይ ብደገውን ከቢድ ዲፕሎማሲያዊ ክሳራ ጓኒፍዎ እዩ ይኹን ዳኣምበር ትብል ኒዕማ ኢልባጊር ይኹን ዳኣምበር ስጉምቲ ኣሜሪካ ቁልጥፍን ዘየዳግምን ክኸውን ኣለዎ ህዝቢ ትግራይ በብመዓልቱ ብጥይትን ጥነትን ይመውት ኣሎ ኣሜሪካ ጉባኣት ፈጽም ኢላ ካልእ ጋዜጠኛ CNN ዝኾነ ጄክ ታፐር እውን ጉዳይ ትግራይ ዓብይ ኣጀንዳና እዩ ክንከታተለውን ኢና ዝብል መልሲ ይብሎ ውድብ ሕብራት ሃገራት ኣብቶም ዝሓለፉ 6 ኣዋርሕ ኣብ ትግራይን ክልል ቤንሻንጉል ጉሙዝን ዝተፈጸሙ ቅትለት ሰራሕተኛታት ገበርቲ ሰናይ ትካላት ኾኒኖም
ኣብ ኢትዮጵያ መተሓባበሪት ሰብኣዊ ሓገዝ ውድብ ሕብራት ሃገራት ዶክተር ካትሪን ሶዚ ኣብቶም ዝሓለፉ 6 ኣዋርሕ ኣብ ትግራይን ክልል ቤንሻንጉል ጉሙዝን 9 ሰራሕተኛታት ዝተፈላለያ ገበርቲ ሰናይ ትካላት ከም ዝተቐተሉ ኣፍሊጠን እተን መተሓባበሪት ነቲ ዝተፈጸመ ቅትለት ኣትሪረን ከም ዝኹነና ኣብ ኢትዮጵያ ዝርከብ ቤት ጽሕፈት ውድብ ሕብራት ሃገራት ሓቢሮም ዶክተር ካትሪን ኣብ ልዕልቶም ሰራሕተኛታት ገበርቲ ሰናይ ትካላት ንዝተፈጸመ ቅትለት ብነፃን ዘየሸራውን ኣካል ምርመራ ንኽግበረሉ ፀውዐን ኣለዋ ኣብ መወዳእታ ሰራዊት ሱዳን ንምልሻታት ፋሽስት አብይ አሕመድ ከም ዝደምሰሰን ተወሳኺ መሬት ከም ዝተቆጻጸረን ተገሊጾም ኣብ ምብራቅ ገላባት ኣብ ዝተኻየደ ሓያል ውግእ ሰራዊት ሱዳን ንምልሻታት አብይ አሕመድ ብምድምሳስ 20,000 ሄክታር መሬት ከም ዝተቆጻጸረን 5 ተወሳኽቲ ናይ ሰፈራ መንደራት ናብ ግዝኣቱ ከም ዘጠቃለለን ሱዳን ትሪቡን ሓቢሮም ብኻልእ ወገን ምልሻታት ፋሽስት አብይ ኣብ ግዝኣት ገዳሪፍ ናብ ዝርከብ ቆረይሻ ዝተባሃለ ናይ ዶብ ከባቢ ሸሊኾም ብምእታው ንሓደ ገፋፍ ዓሳ ከም ዝቀተሉን እቶም ምልሻታት ቅድሚ ሕዝውን ንሓረስቶትን ጓሶቱን ሱዳን ከም ዘጥቅዑን እቲ ዜና ኣመላኺቱም መንግስት ፋሽስት አብይ አሕመድ ነቲ ቅድሚ ሕዚ ሱዳንን ኢትዮጵያን ዝተፈራረመ ስምምዕ ምጥራር ዶብ ከም ዘይቀበሎን ነቲ ሱዳን ተቆጻጺራቶ ዘላ ግዝኣት አልፋሽጋ ድማ ንዓይ ይግባአን እዩ ከም ዝበለን ሱዳን ትሪቡን ጸብጺብሎም ባርከስ ዝኸበርኩም ተመልከትና ካብ ቴሌቪዥን ድምጽ ወያነ ትግራይ ነዝዕለት ዝበልናዮም ዜናታትና እውን ኣብዚ ዛዝምና ኣለና ስለምክትታልኩም ኣመስጊና ክንፍለየኩም ሃለዋትናን ድሕንነትናን በቕልጽምና ትግራይ ትስዕር ሰላም